ሓበሻ ኪድስ ሾው። ከም ወትሩ ቀዳም ኣኺላ ጽብጽባይ ሒዘልኩም መፅየ ኣለኹ። እዞም ደቀይ ብሩኻት ጽን ኢልኩም ክሳዕ መወዳእታ ተኸታተልዋ። እዚኣ ኸኣ ብጣዕሚ ብጣዕሚ ጽብቕቲ ትምህርቲ ዘላታ ጽብጽባይ እያ። ሓደ ግዜ ኣርባዕተ ኣብዑር ነይሮም። እዚኦም ኣብዑር ከዓ ኩሉ ግዜ ስምምዕ ነይርዎም። ሓድነት ነይርዎም። ብጣዕሚ እዮም ዝሰማምዑ ነይሮም። ሓደ ጸላኢ ኸኣ ነይርዎም። ከኣኒ ኣንበሳ እዩ ዝበሃል። ኣንበሳ እዩ ጸላኢኦም ነይሩ። ኩሉ ግዜ እዚ ትሪእዎ ዘለኹም ኣንበሳ ነቶም ኣብዑር ክበልዖም ይደሊ ነይሩ። ኩሉ ግዜ ምሸት እዩ ዝመጾም ነይሩ። ጸልማት ኣጎልቢቡ ኣብ ግዜ ምሸት ማለት ብለይቲ ክበልዖም ኢሉ ምስ መጸ፣ እዚኦም ኣርባዕተ ብዕራይ ከምዚኣ ገይሮም መዓኮር ንመዓኮር ተዋሂቦም ብቐርኖም ይቕበልዎ። ክወግኦ ይደልዩ፣ ፈሪሑ ይሃድም። ይመጽእ ካልእ ምሸት፣ ከምዚኣ ኢሎም ኮፍ ኢሎም ኣንጻሩ ይዋግእዎ፣ ሃዲሙ ይኸይድ፣ ከይቐትልዎ ስለ ዝፈርሕ። ሽዑ ሓደ ካብ መዓልታት እዚኦም ኣርባዕተ ብዑር ተኾራርዮም፣ ተባኢሶም። እወ፣ እዚኦም ኣብዑር ተባኢሶም። ምስ ተባእሱ ሽዑ ሓሪቖም፣ ተኾራርዮም፣ በበይንና ክንድቅስ ኢና ኢሎም፣ እቲ ብሓንሳብ ዝነበርዎ በበይኖም ከምዚ ኢሎም ፋሕ ኢሎም። ሽዑ እቲ ኣንበሳ ምስ መጸ፣ ተራእየስ ሓደ ብዕራይ በይኑ፣ ሓደ ብዕራይ በይኑ ተኾይና ነቲ ኣንበሳ ከምዚ ገይሩ ክዕቶ ደልዩ፣ እቲ ኣንበሳ በዚኣ ጉያ ኢሉ ካብቲ ብዕራይ ንላዕሊ ስለ ዝጎይ ብልዕ የብሎ ማለት እዩ። ከማ እንዳገበረ ሎም መዓልቲ ነዚ በሊዕዎ። ሽዑ ካልእ መዓልቲ መጺኡ ከኣኒ ነቲ ሓደ ብዕራይ መጺኡ ከማ ገይሩ ብልዕ ኣቢልዎ። ሕጂ ካብዚኣ እንታይ ኢና ንመሃር ህጻናት? ኩሉ ግዜ ሓድነት ተዳሊካ ንጸላኢኻ ክትስዕሮ ትኽእል ኢኻ። ብቐሊሉ ጸላኢኻ ክዕወተልካ ኣይክእልን እዩ። እንተ ደኣ ሓድነት ዘይብልካ ኮይንካ፣ እንተ ደኣ ትጻላእ ኮይንካ፣ ተፈላሊኻ ግን ጸላኢኻ መጺኡ ብቐሊሉ ከጥቅዓካ ይኽእል እዩ። ክዕወት። ቻው። ሼር ከዓ ግበሩና። ኣይትረስዑ። ኣይትረስዑ። ሓበሻ ኪድስ ሾው።